ሽኮሪናታት ኩላትኩም ኣብ ዘለኹም ሰላም ኣምላኽ ብዝሕ ይበለልኩም እንኳ ደሓን መጻኹም ናብ ቻነለይ እንዳበልኩ ናይ ሎም መዓንቲ ቪድዮ ሒዘልክን መጽእ ዘለኹ ድማ ልክዕ ከምዚ ትሪኣ ዘለኽን ብፍሬሽ ኣዝማሪኖ ዝተሰርሐ ኣዝያ ጠቃሚት ዝኾነት ዘይቲ ሒዘልክን መጽእ ዘለኹ ንጨጉርና ከምኡውን ንቆርበትና ኣዝዩ ጠቃሚ ዝኾነ ከምኡውን ቀሊል ኣሰራርሓ ዘለዋ ብክልተ ኢንግሪዲየንት ጥራይ ተሰሪሓ ብጣዕሚ ብዙሕ ጥቕምታት ዘለዋ ማለት እዩ ንኹላና ክጠቕመና ትኽእል እያ ንዓና ንደቅና ብፍላይ ንጨጉርና ማለት እዩ ጨጉርና ምንዋሕ ኣቢልና ጨጉርና ይቋራረጽ ጨጉርና ይረግፈና ይንዝብል እዚ ከምዚ ዓይነት ዘይቲ እንተደኣ ተጠቂምና ካብ ሕጂ ልንየው ምርጋፍ ጨጉሪ የለን ምቁርራጽ ጨጉሪ የለን ጨጉርና ኣዝዩ ጽቡቕን ነዊሕን ክኾነልና ይኽእል ማለት እዩ ሕጂ እምበኣር ኣብቲ ኣሰራርሑ ክወስደክን ቅድሚኡ ግን ንኹላትኩም ሳፖርት ትገብሩ እንደለኹም ኣዝየ ካብ ልቢ የመስግነኩም የቐኒየለይ ከምኡውን ሓደሽቲ ትኾንኩም ነዛ ቻነል ሳብስክራይብ ብምግባር ቤተሰበይ ክትኮኑ ብኽብሪ ይዕድመኩም ሰናይ መከታተል ኦኬ ሽኮሪናታት እምበኣርከስ ናይ መጀመርያ ኢንግሪዲየንት ዘድልየና ፍሬሽ ኣዝማሪኖ እዩ ዘይቲ ናይ ኣዝማሪኖ ካብ ጨጉርና ሓሊፉ ካብ ቆርበትና ሓሊፉ ድማ ንጥዕናውን ኣዝዩ ጠቃሚ እዩ ብፍላይ ከምዚ ኣብ ጋርና ናይ ደም ምዝውዋር ፀገም ዘለና ማለት እዩ በቲ ዘለዎ ዓቕሚ ናይ ደም ምዝውዋር ምቅልጣፍ ክሕግዘና ስለዝኽእል እዚ ዘይቲ ኣዝማሪኖ ተጠቂምና ድማ ንኸምኡ ዓይነት ዘለና ፀገማት ውን ክንልከዮ ንኽእል ኢና ፈውሲ ጠቃሚ ምዃኑን እዩ ዝፍለጥ ማለት እዩ ከምዚ ይመስል እምበኣር ቆቆጽሎም ሰውፀናዮ ከምዚ ይመስል ሕጂ ድማ ማሽን መጥሓኒት ከተድልየኒኣ ናብ ማሽን ክግልብጦ እየ ማለት እዩ ከምዚ ናይ ቡን መውቀጢ ጌርናውን ብኸምኡ ጌርና ከዓኒ ጭፍጭፍ ኣቢልናውን ክንጥቀመሉ ንኽእል ኢና ማለት እዩ ሕጂ ድማ ዘይቲ ናይ ኣማንድ ክጥቀመ ኣነ ዘይቲ ናይ ኣልሞንድ እጥቀም ኣለኹ ንስኽን ድማ በቲ ዝሰማማዓክን ደስ ዝበለክን ዘይቲ ጌርክን ክትሰርሖ ትኽእላ ኢኽን ክንጥሕኖ ከለና ድማ ኣጸቢቕና ክንጥሕኖ የብልናን ኣብኡ ከሎ ፈረኽረኽ ኢሉ ከምዚ ፍርቂ ምጥሓን ፍርቂ ድማ ደይ ምጥሓን ድማ ኣብ ድስቲ ክገልብጦ እየ ኣብ ድስቲ ከምዚ ጌርና ገልቢጥና ድማ ካልእ ድስቲ ከድልየኒኡ ነቲ ካልእ ድስቲ ማይ ገይረ ኣብ ሓዊ ክሰኽትቶ እየ ማለት እዩ ድሓር ነታ ድስቲ ኣዝማሪኖ ዘለዋ ኣብቲ ርእሲኡ ኮፍ ከብላ እየ ማለት እዩ ምናልባት ኣብ ሓዊ እውን ክንገብሮ ንኽእል ኢና ግን ዝበለፀ ንኸይሓረና እቲ ናቱ ትሕዝትኡ ንኸይጠፍኣና ግን ከምዚ ጌርና ኣብ ማይ ውዒ ኣብ ርእሲኡ ጌርና እንተደኣ ኣውዒናዮ እቲ ዝበለፀ እዩ ማለት እዩ ስለዚ ከምዚ ጌርና ኣብ ማይ ውዒ ሰኽቲትና እንዳወዓየት ማይ ኣብኡ ቀስ ኣቢልና ነውዕዮ ማለት እዩ ፈፂሙ ኣይቃፀለናን እዩ ኣይሓረናን ከባቢ 5 ክሳብ 10 ደቂቕ ድኸውን ከምዚ ጌርና ነውዕዮ ማለት እዩ ኦኬ ሕጂ እምበኣር ከውርደአ ቅድሚ ምውራድና ልክዕ ከም ትሪኦ ዘለኽን ሕብሩ ዋላ ቀይር ኣቢሉሎ ማለት እዩ እቲ ቆፅልን እቲ ዘይትን ተሓዋዊሱ ከምዚ ጁስ ዝመስል ዝነበረ ቀስ እንዳበለ ምስ ወዓየ ከምዚ ኢሉ ናብ ዘይቲ ፀረር ኢሉ ልክዕ ዘይቲ ኮይኑ ምስ ተረኣየና ከምዚ ጌርና ነውርዶ ማለት እዩ ኣቐዲመ ዝሰራሕኽዋ ናይ ኣዝማሪኖ ንጨጉርና ትኸውን ዘይቲ ንወርሒ ወይ ድማ ንክልተ ወርሒ ከዲና ኣቕሚጥና ፀኒሕና ኢና ንጥቀመሉ እዚኣ ናይ ሎም መዓንቲ ዘይቲ ግን ብሓንቲ መዓልቲ ሰሪሕና ክንጥቀመሉ ንኽእል ኢና ማለት እዩ ሕጂ ድማ ኣውሪደ ቁርብ ኣዝሕል ኣቢለ ናብ ጥርሙስ ክግልብጦ እየ ማለት እዩ ፅሩይ ጥርሙስ ከድልየኒ እዩ መኽደኒ ዘለዎ ናፍቲ ጥርሙስ ገልቢጠ ድማ ን24 ሰዓት ዝኸውን ጨርቂ ጥቕልል ኣቢለ ኣብ ሓደ ቦታ ከቐምጦ እየ ማለት እዩ ንፅባሒቱ ድሕሪ 24 ሰዓት ማለት እዩ ከም ዝኸውን ከመይ ጌርና ከም ንሰርሖ ድማ ሓቢርና ክንሪኦ ኢና ክምለሰኩም እየ ሽኮሪናታት ኦኬ ሽኮሪናታት እምበኣርከስ ድሕሪ 24 ሰዓት ተመሊሰኩም ኣለኹ ማለት እዩ
ልክዕ ከምዚ ትርእይዎ ከምዚ ይመስል ማለት እዩ ሕጂ ክጾምቆ እየ ቅድሚ ምጽማቐይ ግን ዘይቲ ኣጸቢቑ ክትሓዋውስ ምእንቲ ከምዚ መዝቆቕ ድማ ወይ ብጨርቂ ወይ ድማ ብጽብብ ዝበለ መንፊት ከምዚ ዓይነት ጌርና ክንጾምቆ ኢና ማለት እዩ ጽሩይ ክኸውን ኣለዎ ወላ ሓንቲ ከም ዝሕረኽረኽ ገለ መለ ክሓልፎ የብሉን ማለት እዩ ምክንያቱ ልክዕ ከም ትሪእዎ ዘለኹም ንቆርበትና ክንጥቀመሉ ንኽእል ኢና ንጨጉርና ክንጥቀመሉ ንኽእል ኢና ንጨጉርና ድማ ከም ኖርማል ዘይቲ ተለኺናዮ ክንወፅእ ክንኣቱ ንኽእል ኢና ማለት እዩ ከምዚ ትጥቅም ኣቢልና ንሕፀቦ ኣይኮነን ስለዚ ጽቡቕ ጌርና ክንጽሩሮ ኣለና ማለት እዩ ጨንኡ ክነግረኩም ኣይክእልኒ ብጣዕሚ በቃ ሃነኒ ድብል ክጥዕም መዓት እዩ ጨንኡ ብጣዕሚ ኣዝዩ ጽቡቕ ዘይቲ እዩ ከምዚ ጌርክን ተጠቀማሉ እየ ሽኮሪናታት ሕጂ እምበኣር ጥርሙስ ከምዚ ዓይነት ወይ ድማ ዝኾነ ዘለና ጥርሙስ ጌርና ኣብኡ ክንግልብጦ ኢና ማለት እዩ ኦኬ ሽኮሪናታት ከምዚ ትመስል ማለት እዩ ከምዚ ጌርና ንቆርበትና ብጣዕሚ ጽቡቕን ልስሉስን እዩ ዝገብረና ጨንኡ ክነግረክን ኣይክእልኒ ብጣዕሚ ጥዑም ጨና እዩ ዘለዎ ካልእ ብፍላይ ግን ብዝያዳ ንጨጉርና ማለት እዩ ንጨጉርና ድማ ነቲ ጨጉርና ዘይኮነ ምቕል ኣቢልና ነቲ ቆርበትና ይርእስና ንዕኡ ኢና ንጥቀመሉ ከምኡውን ነቲ ቆርበትና ዘይቲ ምስ ለኸናዮ ኩሉ ግዜ መሳጅ ክንገብሮ ክንክእል ኣለና ለውጢ